ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ሲነማ ሰመረ? ናይ ሎሚ እንታይ ትምኽሩኒ ሒዝና መጺና ኣለና፣ ምክትታልኩም ብኽብሪ ንሓትት። ናተይሲ ጉዳም ፍቕሪ እዩ፣ ብቕንኢ ዝተሓጽረ። ስርሐይ ምስ ብዙሓት ሰባት እዩ ዘራኽብ። ንሱ ማለት ኣፍቃሪየይ ግን ምስ ወዲ እንተርእዩኒ ይዓብድ እዩ። ክንዘናጋዕ ኢልና ከተማ ዝወጻእና፣ ካብኡ ትርፍ ኢለ ንዝኾነ ወዲ ሰላም እንተ ኢለ ተኾራሪና ንምለስ። ፈጺሙ እዩ ዘይኣምነኒ። ብሰንኪ ዘይቅዱስ ቅንኢ ፍቕርና ይድብዝዝ ኣሎ እሞ ፍታሕ ካባኹም እዩ ዝበለትና ሓፍትና እያ። በንጻሩ ናይ ሓፍትና ድማ ሓደ ሓውና ሕቶ ልኢኽልና ኣሎ። እሱ ድማ እንታይ እዩ ዝብል? በሉ ምስ ዝኾነት ጓል ከይርእየካ ትብል ረኺበ ኣለኹ እዩ ዝብል ንሱ ድማ። ምስ ጓል ሻሂ ክሰቲ እንተጸኒሐ እያ እሞ ኣይትርኣይዎ። ክትቋየቑን ክትኩርን ጥራይ በቃ ክጸልኣ ጀሚረ ሎምስ። ከመይ ገይረ ክኣምና ይኽእል? ኢሉ ሕቶ ሰዲድልና ኣሎ። ናይዞም ክልተ ኣሕዋትና መልሲ ስዒብና ነቕርቦም። ዝኸበርኪ ሓፍትና፣ እዚ ደኣ እሞ ቅዱስ ቅንኢ እንዳኣሉ። መጠን ቅንኢ ዓርክኺ እኮ ንመጠን ፍቕሩ እዩ ዘጉልሕ። ፈጺሙ ዘይቀንእ እሞ ፈጺሙ ዘየፍቅር ጥራይ እዩ። ደሓር ከኣ መጠኑ ደኣ ይፈላለ እምበር ዘፍቀረ እኳ ኩሉ ቀናእ እዩ። ስለ ዝቐንአ ጥራይ እውን ኣይኣምነንን እዩ ምባል ዝከኣል ኣይኮነን። ደሓር ድማ ብሰንኪ ስራሕኪ ይኹን ኣይኹን ብዘየገድስ ካብኡ ተሪፍኪ ንብዙሓት ሰላም ትብሊ እንተ ደኣ ኾንኪ ደኣ እሞ ናይ ግድን እዩ እምበር ክቐንእ። ሰላም ምባልኪ ጌጋ የብሉን እንድዩ፣ ምቕንኡ እውን ንቡር ነገር እዩ። ዝኸበርካ ሓውና ድማ ምስ ካልኦት ሻሂ ክትሰቲ ሪኣትካ ፈጺሙ ቅንኢ ዘይስምዓ እንተኾይኑ እሞ ኣይትግደሰልካን እያ ማለት እዩ። ኣብ ከምኡ ኩነታት ምቕናኣ ግን ኣመና ስለ ተፍቅረካ እንዳኣላ። እንታይ ነውሪ ኣለዎ እዚ ደኣ እሞ? ብሰንኪ ቅንኢ ነገር ከየበላሾ እንድዩ እቲ ሕቶ፣ ከይተሰከፍካ ምልላያ ወይ ምልላዩ እዩ እቲ ፈውሲ። ስምዒ እሞ ሓፍትና፣ ካብኡ ተሪፍኪ ሰላም ኣብ ትብልሉ፣ ንሱ ምሳኺ ከሎ ክልቴኹም ሰላም ዘይትብልዎም። ነቶም ዝጥርጥርዎም ሰባት ድማ ኣብ ቅድሚኡ ዓርክኺ ምዃኑ ኣላልዮም። ኣብ ቅድሚኦም ዓርክኺ ምዃኑ ብግህዶ ክትዛረቢ እንተሰሚዑ እኮ ጥርጣርኡ ከጉድል ወይ ከጥፍእ ይኽእል እዩ። ካብኡ ተተሪፍኪ ሰላም ምባል ካብ ተብዝሒ ድማ ንገሊኦም ብማዕዶ ሰላም ኢልክዮም ክትከዲ ዘጸግም ኣይመስለናን። ብሓፈሽኡ ክልቴኹም ንስምዒትኩም ጥራይ ዘይኮነ ንስምዒት መጻምድትኹም እውን ክትእዘዙ ስለ ዝግባእ ገለ ሕድገታት ጌርኩም ደኣ ምስ ካልኦት ዘለኩም ርክብ ኣይተብዝሕዎ እምበር ዘፍቀረ ደኣ ቀናእ እንዳኣሉ። ደጋጊማ ንፍቕሪ ዝሓተተትኒ ጓል እያ። በዓል ሓዳር ስለ ዝኾንኩ ንሕቶኣ ነጺገዮ። ብዙሕ ግዜ እኳ እንተለመነትኒ ቃለይ ኣይዓጸፍኩን። ተገልቢጣ ንርክብ ከም ዝሓተትክዋ ጌራ ንበዓልቲ ቤተይ ነጊራታስ ሓዳርና ከም ሸሙ ኮይኑ ኣሎ። ሕራይ ዶ ክብላ እሞ ሽዑ ንበዓልቲ ቤተይ ሓሲኺ ምዃንኪ ሓብርያ ክብላ ወይስ ካልእ ፍታሕ እንተሎ ወስ በሉኒ ዝበለና ደላይ ምኽሪ ካብ ኒውዮርክ እዩ። እዚኣስ ኣይዘረባን ደላይ ምኽሪ ሓውና። ሕራይ እንተልካያ ደኣ ዳሕራይከ ናበይ እዩ ኣንፈቱ? ምስኣ ክትዘውር ምስ ጀመርካ ብገለ ሜላ ጌራ ሰበይትኻ ከም እትርእየኩም እንተገበረትከ ዳሕራዩ ዝገደደ ክኸውን? በዓልቲ ቤትካኸ ትኣምና ዶ ይመስለካ? እዚኣስ ብኹሉ ኩሉ ግናይ ሓሳብ እያ። እሞ እንታይ ደኣ እግበር ጥራይ በል ገለ ምኽሪ እንተሃብናካ። ብኹሉ ከተእምና ፈቲንካ ፈጺማ ምእማን ኣብያትካ ድያ? ምሒልካ ጥሒልካ ብድላይኪ ፈትኒ በላ። እቲ ሓቂ እውን ኣይትሕብኣላ። ማለት ሓቲታትካ ምስ ኣበኻያ ዝኣለመቶ ምዃኑ ንገራ። ሓንቲ ሰብ ስለ ዝበለታ ጥራይ ናብ መደምደምታ ትበጽሕ እንተኾይና እሞ ብቐደሙ እውን ትጥርጥረካ ነይራ ከይትኸውን ብሕጂ ኣካይዳኻ ኣመሓይሽ። ደጋጊምካ ዝበዝሐ ፍቕሪ ብጣልቃ ሰብ ከም ዝብተንን ንወረ ሰባት ከተረጋግጾ ከም ዘለዋን ሓብራ። ኩሉ ነገር ምስላጥ እንተኣብዩ ነታ ከምኡ ዝገበረት ሰብ ብሕጊ ሓዛ። ድሕሪ ሕጊ በዓልቲ ቤትካ ትኣምነካ ትኸውን። ጥጡሕ ሓዳር ድማ ይግበረልካ። ወደይ ምዃኑ ኣዳዕዲዐ እየ ዝፈልጥ። ካባይ ድቂ ሒዛ ከም ዘላ እውን ገና 2 ወርሑ ከይኣኸለ ነጊራትኒ ነይራ። ምስ ተወልደ ግን ንሓደ ሃብታም ናትካዩ ኢላቶስ ንሱ እውን ተቐቢልዎ። ንሱ ግን ካባይ ድቂ ምስ ሓዘት እዩ ተላልይዋ። ብገዛእ ወደይ ድማ ብስሙ ይጽዋዕ ኣሎ። ክትሓስበሉ ደጋጊመ ለሚነያ። ንሳ ግን ክርሕቀላ እያ ትሕብረኒ። ብሕጋዊ መዳይሲ ፍታሕ ክረኽበሉ ዝኽእል ዶ ይመስለኩም? ካልእ ኣማራጺ ኸ እንታይ ትመኽሩኒ? ኣብ ግቡኡ ከም እተወልደ ኸኣ ሓካይም ይፈልጡ እዮም። ስለዚ ምኽርኹም ወስ ኣብሉለይ ኢለና ኣሎ። ኣብ 9 ወርሑ ከም ዝተወልደ ሓካይም ካብ ኣረጋገጹ ሓንቲ ነገር ጥራይ እያ ትተርፈካ፣ ንሳቶም መዓስ ከም ዝተላለዩ መርትዖ ምቕራብ። ቅድሚ 9 ወርሒ ክውለድ ከም ዝኽእል ኣሚኑ ወይ እውን ዝተረኸቡሉ ዕለት ስለ ዘይዝክሮ እዩ ዝኸውን፣ ንሱ እውን ውላዱ መሲልዎ ዝህሉ። እዚ ንሕልና ዘየቕስን ዓቢ ጉዳይ ስለ ዝኾነ፣ ንሓደ ደንጊጽካ ንገለ ፈሪህካ ሸለል ክትብሎ የብልካን። ንዕኡ እውን ከተረድኦ ፈትን። ወላ እውን ኣዲኡ ፈጺሙ ኣይናትካን እዩ ኢላ እንተቕበጸት፣ ካልእ ብሕጊ ክትዕወተሉ ትኽእል መንገዲ ኣሎ። ዋላ እኳ ኣብ ቅድሚ ሕጊ ዝያዳ ንኣደ ተሰማዕነት እንተለዎ፣ ምስቲ ሃብታም ትብሎ ዘለኻ ካብ ዝላለዩ፣ ማለት ክሳብ እቲ ህጻን ዝውለድ ኣብ ዘሎ ግዜ ማለት እዩ፣ 9 ኣዋርሕ እንተዘይመልአ፣ ሓካይም ከኣ ኣብ መዓልቱ ከም ዝተወልደ መረጋገጺ እንተለዎም፣ ወድኻ ምዃኑ ወይ እውን ብውሕዱ ወዲ እቲ ሂባቶ ዘላ ከም ዘይኮነ ብሕጊ ተቐባልነት ክረክብ እዩ። እቲ ጸገም ብዛዕባ ዕለተ ሌልኦም ወይ ርክቦም መርትዖ እንተዘይብልካ እዩ። ብሕክምናዊ መረጋገጺ እውን ክትረትዖም ትኽእል ኢኻ። ስለዚ ሓንቲ መዓልቲ ተጣዒሳ እቲ ሓቂ እንተውጻእቶ ግርም። ስቕ እንተ ኢላ ግን ነቲ ወዲ ጥራይ ብሕልናኻ ከም ወድኻ ቁጸሮ እምበር ካልእ ምስክር የለን። ሓቂ ኸኣ ብዙሕ ግዜ ተቐቢራ ስለ ዘይትነብርሲ፣ ወላ ኣብ ኣፍ ሞት ምስ በጽሐት ክትናዘዝ ከላ እውን ወድኻ እዩ ትብለካ ትኸውን። ክሳብ ዝኾነ ዝኸውን እምበኣር ብመንፈስን ሕልናን ከም ወድኻ ክትጥምቶ ፈትን ኢኻ። ንበዓልቲ ቤተይ ሓብታ ትፈታትነኒ ኣላ። ብድሕረይ ፈጺማ ገዛይ ኣይትመጽእን እያ። ብስራሕ ተንቀሳቒሰ ቀንየ ኣብ ዝምለሰሉ ግን ምሳና ትቕኒ። ከተማ ከዛውራ፣ ኣብ ጽምዋ ቦታ ከዘናግዓ፣ በዓልቲ ቤተይ ኣብ ዘይትህልወሉ ኸኣ ኣብ ገዛ ኮፍ ኢልና ከነዕልል ትሓተኒ። ብፍላይ ኣብ ገዛ በይነይ ክጸንሓ እንከለኹ እትገብሮ ምቅርራብ እሞ ጠገለ የብሉን። ክሃድመላ ፈቲነ፣ ዋላ እውን ሕማቕ ገጽ እንተረኣኽዋ ፍጹም ምግዳፍ ኣብያትኒ። ንሓብታ ማለት ንበዓልቲ ቤተይን ንስድራኣን ክነግረላ እሓስብ እሞ ኣብቲ ገዛ ባእሲ ከይፍጠር ከኣ ሰጊአ ኣለኹ። በቃ ኩሉ ነገራት ክውሸማ እያ ትደሊ ዘላ እሞ እንታይ ደኣ ይግበር? ወዲ ኣስመራ ካብ ሩዋንዳ። ሕማቕ ገጽ ምርኣያ ጥራይ እሞ ፈጺሙ ኣኻሊ ኣይኮነን ዝኸበርካ ወዲ ኣስመራ። ኩሉ ግዜ ደሓን፣ ሓንቲ ግዜ ግን ዘይደሓነ እንድዩ፣ ሓንቲ መዓልቲ ብገለ ከተስሕተካ ትኽእል እያ። ስለዚ ሓዳርኩም ኣብ ኣፈ ዕርበቱ ይኸውን ኣሎ ማለት እዩ። ከም ቀዳማይ ውሳነ ወላ ሰላምታ ክትከልኣ ኣለካ። ከምቲ ዝገለጽካዮ ፈጺማ ምርሓቕ እንተ ኣብያ፣ ገለ ፍኹስ ዝበለ ምኽንያት ፈጢርካ ንበዓልቲ ቤትካ ገጽ ሓፍታ ክትርኢ ከም ዘይትደልን ንገዛኹም ንኸይትመጽእ ክትሕብራ ከም ዘለዋን ንገራ። እዚ እንተዘይሰሊጡ ንበዓልቲ ቤትካን ንስድራኣን ክትነግሮም ምዃንካ ሓብራ። ምናልባት ጉዳ ከይቅላዕ ፈሪሓ ትርሕቀካ ትኸውን። ሕልናኣ ዘዕረበት፣ ጉዳይ ስድራኣ ዘይግድሳ እንተኾይና ግን ሻሂ ዘስቲ ኣይኮነን፣ ዘዕልል እውን የብልካን ምስኣ። ኩሉ ነገር እንተፈሺሉ ንሳ ምስ ሓፍታ ወይ ምስ ስድራኣ ከይትገራጮ ክትብል ንስኻ ምስ ሓዳርካ ካብ ትበኣስ ናይ ግድን እምበር ንበዓልቲ ቤትካ ይኹን ንስድራኣ ክትሕብሮም ኣለካ። ንሳቶም ገኒሖም ድዮም መኺሮም ይዕግስዋ ይኾኑ፣ ዋላ እውን ከሲስካ ናብ ሕጊ ከተቕርባ ከም ዝኾንካ ሓብራ። ንበዓልቲ ቤትካ ምሕባራ ካብ ብዙሕ ከድሕነካ ይኽእል እዩ። ምስ ቀበጸት ተገልቢጣ ንርክብ ሓቲቱኒ ኢላ ንበዓልቲ ቤትካ ክትነግራ ትኽእል እያ። ደሓር ዝገደደ ሓዳርካ ምስ ተበተነ ክትገብሮ ዝግብኣካ ከጣዕሰካ እዩ። ብዝኾነ መጀመርታ ክትርሕቃ ፈትን፣ ኣጠንቅቃ። እንተቐጺላቶ ንዝንገር ክትነግረላ ኢና ከነማኽረካ ንፈቱ። ኣነስ ጥርሙዝ እየ ተመርዕየ መስለኒ፣ ጉድ ረኺበ። ኩሉ ግዜ ኣልኮል መሊኡ ንገዛ ዝኣቱ። ሓዳርና ካብ ንፈሊ ኣትሒዘ ኣይትስተ እናበልኩ ንግሆን ምሸትን እየ ዝቋየቖ። ካልእሲ ይትረፍ ቆይቂ ጸሊኡ እኳ ከይገድፎ መሊሱ ገዲዱ። ምሸት ጥራይ ዝሰቲ ዝነበረ ብኡ ኣቢሉ ክሓድር ጀሚሩ። ከምዚ ኢለ እኳ ክንደየናይ ከይቅጽል። ዝሓይሽ ዝበልኩሞ እባ ምኸሩኒ ዝበለትና ምልእተ ካብ ኣውስትራልያ እያ። ንግሆን ምሸትን ቆይቂ ደኣ እሞ ዘይገዛኻ ከም ትጸልእ ገይሩ እዩ ዝገደደ ደገ ደገ ዘብለካ። ድሕሪ ደገ ደገ መስተ ከም ዘሎ ኸኣ ፍሉጥ እዩ። ኣብታ ቆይቂ ዝበዝሓ ገዛ ዋላ ብዘይ ቆይቂ ካብ ዘምሲ ካብኣ ክሃድም ኢሉ እዩ መመሊሱ ካብ ቤቱ ዝኹብለል ዘሎ። ኧረ ብኡ ኣቢሉ ኣባኺ ዝነበሮ ፍቕሪ እውን ከይሃስስ እሞ ኣስተርሕዩ ገዝኡ ከይጥንጥን እዩ ዘስግእ። ንፍዕቲ ሰበይቲ ንሰብኣያ ከተማእዝኖን ናብ ቅኑዕ መንገዲ ክትመርሖን ትኽእል እያ። ብዙሓት ሕማቕ ባህርያት ዝነበሮም መንእሰያት ምስ ተመርዓዉ ይዕረዩ እዮም። እቲ ሕቶ እቲ እንጥቀመሉ ቋንቋ እዩ። ንኣብነት፣ ገንእ ገንእ እናጨነኻ ክትኣቱስ ቁሩብ ኣይትሓፍርን እንተልክዮ፣ ሓውሲ ጸርፊ እንድዩ መሊሱ እዩ ኣብ መስተ ክዕቆብ ዝፍትን። ዋእ፣ ሎምስ መስተ ኣብዚሕካዮ ዶ? ቁሩብ ዘይትቕንሰሉ ወደይ ክትብልዮ ከለኺ ግን ደስ ኢልዎ እዩ ዝሰምዓኪ። እውይ ኣታ፣ ንዓይ በይነይ ጠንጢንካ ክትዕንድር እናምስኻስ እንታይ ከፊእካ ንስኻ? ዋእ፣ ቁሩብ ከየደንግጸካ እንድየ ወደይ። ዋይ ንስኻሲ። ወይ ከኣ ሓደ ሓደ ግዜ ሽዓ ከሎ ኣቲኻ ኣዕልለኒ ክትብልዮ እንከለኺ እዩ ዝያዳ ተበሪህዎ ገዝኡ ዝናፍቕ። ሓብትና ምልእተ፣ ቆይቂ ጸሊኡ መስተ ክገድፎ እኳ ዘይምሕሳቡ ይሓይሽ። ብኣሽሙር ወይ ብልዙብ ነቐፌታ እዩ ክዕረ ዝኽእል። ኣብ ልዕሌኺ ዘለዎ ፍቕሪ ከም ዝዛይድ ክትገብሪ እትኽእሊ እውን ገዝኡ ናፊቑ ብሽዓ ክኣቱ ይኽእል እዩ። ለይትን ቀትርን ቆይቂ ግን ኣብ ዘምሰኻዮ ሕደር እዩ ዘስምዕ እሞ ሜላ ቀይሪ ኢኺ። ናይ ሎሚ መደብ እንታይ ትመኽሩኒ ኣብዚ ክንዛዝም ኢና። ኣብ ዝመጽእ የራኽበና። ሰላም።